سلام زخبركم تخاتلتي نايدا channel لوم دما بزعبا منግስት كندا وجيو زلو حدش حقታት ኢሚግሬሽን ሒዝና لكم መጽና ለና ምሳና ጽንሑ ከም ንፈልጦ ኢሚግሬሽን ካናዳ ዓመታዊ ገምጋም ከባቢ 500,000 ስደተኛታት ክትቀበል ጸኒሐ ኮይኑ ግን ድሕሪ ኮሮና ቁጠባት ሃገር አጸቢኦ ክሓው ብዘይ ምኻሉ ነቶም ዝመጹ ስደተኛታት አሸጋሪ ኩነታት ክሕልፉ ገይርዎም እዩ ኣብዚ ዝሓለፉ ቀረባ ግዜያት ኢሚግሬሽን ካናዳ ሓድሽ ፖሊሲ ከም ዘውጽአ ዝዝከር እዩ እቲ ፖሊሲ ድማ ብዝያዳ ነቶም ብናይ ትምህርቲ ቪዛ ገይሮም ዝኣትው እሞ ትምህርቶም አቋሪጦም ወይ እውን ወዲኦም አሳይለም ዝሓቱ ዘተኮረ ነይሩ ምክንያት ናይ ዝኻ ቁጥር ናይቶም ኢንተርናሽናል ስቱደንትስ ክንሶም አሳይለም ዝሓቱ መጠን ቁጥሪ ኣዝዩ ብምውሳኽ እዩ ኣብዚ ዓመት እዚ ማለት ካብ ጃንዋሪ 2024 ክሳብ ኣውገስት 2024 ኣብ ውሽጢ 8 ኣዋርሕ ከባቢ 13,000 ተማሃሮ አሳይለም ከም ዝሓተቱ ዝፍለጥ እዩ ነዚ ተኸቲሉ መንግስት ካናዳ ዘውጽኦ መግለጺ ኩሎም ብናይ ትምህርቲ ቪዛ ኣቢለው ናብ ካናዳ ዝኣቱ ተማሃሮ ትምህርቶም ወዲኦም አሳይለም ክሓቱ ከም ዘይብሎም ኣፍሊጡ ነይሩ ብዘካዚ ትካላት ካናዳ ኢንተርናሽናል ቴምፖራሪ ወርከርስ ካብ ካልኦት ሃገራት እንዳምጽኣ ብትሕት ፍሊት ካብ ዘስራሓ ንካናዳውያን ሃየር ክገብራ ከም ዘለዎን ኣፍሊጡ ኮሌጃትን ዩኒቨርሲቲን ካናዳ ካብ ኢንተርናሽናል ስቱደንትስ ዝረብሖ ረብሓ ኣዝዩ ብዙሕ ምስ ምዃኑ እቲ መንግስት ካናዳ ዘውጽኦ ፖሊሲ ክጸልወን ከም ዝኾነ ይፍለጥ Capacity to do that means we need to properly be able to identify who needs most help, who is there as a true asylum seeker, and use other people using the asylum path as a shortcut to gain Canadian permanent residency or citizenship is something that we need to continue to push back against. ናሽቱ ትካላት ዝዳኸማሉ ዘለዋ ዓበይቲ ትካላት ድማ ምትእስታው AI ሲስተም ኣብ ኣሰራርሓ ዝጥቀማሉ ዘለዋ ግዜ ከም ዘለና ኩልና ንፈልጦ ሓቂ እዩ ብዓበይቲ ካምፓኒታት ተባሂተን ገሊአን እውን ተባሂተን ዝዕፀዋ ዘለዋ ናሽቱ ትካላት ኣብ ትሕቲአን ኮይኖም ዝሰርሑ ዝነበሩ ስራሕተኛታት ከፋንዎም ተገዲደን እየን ንኣብነት ከም እንዳሻሂ ቤት መግቢ ድኳናት ናይ መግቢ ኾነ እንዳኽዳውንቲ እንዳሰኣላይ ቤት ሕትመትን ካልኦት ክሳብ ሕጂ ግዳይ AI ወይ ምጅማር ኦንላይን ቢዝነስ ኮይነን እየን ከም በዓል ኡበር ኢትስ ኣማዞን ዋልማርት ካልኦትን እተን ብዝያዳ ነዘን ስቶራት ዘዳኸማ ክበሃላ ይከኣላ እዚ ኣብ ላዕሊ ዝተጠቕሰ ገለ ካብቲ ኣብ ካናዳ ስራሕ ንኽስኣን ዝገበረ ምኽንያት ክኸውን ከሎ እቲ ቀንዲ ተባሂሉ ዝግለጽ ግን ልዕሊ እቲ ክፉት ናይ ስራሕ ዕድላት እቲ ቁፅሪ ናይ ደላይ ስራሕ ስለ ዝዘያደ ምዃኑ እዩ መፍትሒ ናይ ዝጸገም ምጉዳል ምምጻእ ሓደሽቲ ስደተኛታትን ኢንተርናሽናል ተማሃሮን ምዃኑ ብተደጋጋሚ ክሕብር ዝጸንሐ መርሒ ኮንሰርቫቲቭ ፓርቲ ድሕሪ ነዊሕ ክርክር መንግስት ካናዳውን ናብ ዝመርገጽ ከም ዝበጽሐ ዝዝከር እዩ መርሒ ኮንሰርቫቲቭ ፓርቲ ዝኾነ ፒር ፖሊየቭ ኣብ ዝመጽእ ምርጫ ካናዳ እንተተዓዊቱ ኣብ ኢሚግሬሽን ዝጠፍእ ዘሎ ኤነርጂ ሙሉእ ብምሉእ ናብ ኮንስትራክሽን ከም ዝቕይሮ ይሕብር ከምቲ ኩልና ንፈልጦ ኮንስትራክሽን ብፍላይ ህንጸት ኣባይቲ ነዚ ሕጂ ሰማይ ዓሪጉ ዘሎ ዋጋታት ገዛውቲ ብኣዝዩ ርኡይ ለውጢ ከውርዶ ከም ዝኽእል ይግመት እዩ እዚ ምዝኾን ከዓ ገዛ ንምውናን ከም ዝሕጂ ዘለዎ ኣይክኸብድን እዩ ምሱ ዝተሓሓዝ ድማ ብዙሕ ናይ ስራሕ ዕድላት ሒዙ ከም ዝመጽእን ኢኮኖሚ ናይቲ ሃገር ከም ዝመሓየሽን ትጽቢት ይግበር ካናዳ ብውሕስነታ ኣብ ቅድሚት ካብ ዝስርዓ ሃገራት ሓንቲ እያ ስለዝኾነ ከዓ ብዙሓት ሰብ ሃብትን ግለሰባትን ስድራ ቤቶም ሒዞም ናብዚ ሃገር ክነብሩ ይመጹ ቅድሚ ውሕደት ዓመታት ኣቢሉ ግን ኣብቲ ሃገር ገበናት ክርአ ጀመረ ብመንጽር ኣብ ኣሜሪካ ዝፍጸም ገበን ኣብ ግምት ብምእታው ኣብ ካናዳ ኣዝዩ ውሕድ ክበሃል እኳ እንተተኻእለ ንካናዳውያን ግን ሓድሽን ዘይነብሩን ቁጽርን ኮይኖም እዩ ዝበዝሕ ናይቲ ገበን ብስርቂ መኪና ክፍጸም እንከሎ መጠን ቅልጠት ንዕኡን ተኸቲሉ ይስራዕ GTA ወይ ግሬተር ቶሮንቶ ኤሪያ ተባሂሉ ዝጽዋዕ ኣብ ከባቢታት ቶሮንቶ ዝነበሩ ተቐማጦ ቀንዲ ግዳያት ናይዚ ምዃኖም ይግለጽ መንግስቲ ካናዳ ነዚ ኣጋጢሙ ዘሎ ሕጽረት ሽግር ንምፍታሕ ካብ ዝቕጽል ዓመት ጀሚሩ ብዝርአ ናይ ኢሚግሬሽን ፖሊሲ ለውጥታት ክመሓየሽ ምዃኑ ክሕብር እንከሎ እቲ ተቃዋሚ ፓርቲ ድማ ንቀዳማይ ሚኒስትር ጃሰን ትሩዶ ከም ጠንቂ ናይዚ ሽግር ገይሩ ብምግላጽ ቁጠባ ካናዳ ንሱ ኣብ ስልጣን ምስ ዝእለ ጥራዩ ክፍታሕ ዝከኣል ዝብል መርገጹ ደው ይብል ብርግጽ ናይ ኮንሰርቫቲቭ ፓርቲ መርገጺ ኣብ ልዕሊ ሕግታት ኢሚግሬሽን ንጹር እኳ እንተዘይኮነ ብናይ ዝሓለፈ ናይ ስልጣን ግዜያቶም ግን ቁጽሪ ሓደሽ መጻእቲ ብትሑት መጠን ይሕዝዎም ምንባሮም ይዝከር ዋላ እውን ብግሩፕ 5 ተባሂሉ ዝጽዋዕ ሓደ ካብቲ ናይ ስፖንሰርሺፕ ኣገባብ ካብዚ ሕጂ ንኽሰልጥ ዝወዘሉ ግዜ ብዝተዓፀፈ ካብ 4 ክሳብ 7 ዓመት ኣቢሉ ወስድ ከም ዝነበረ ዝዝከር እዩ ኣብ ዝመጽእ ምርጫ እንተተዓዊቶም ስልጣን ዝርከቡ ከምቲ ናይ ዝሓለፈ ኣገባብ ክመርጽዎ ድዮም ወይ ብዘለዎም ክቕጽሎ ክሳብ ሕጂ ኣይተፈልጠን ዘሎ ዝኸበርኩም ተኸታተልቲ ናይዛ ቻነል ናይ ሎም መደብና ነዚ ይመስል ነይሩ ኣብ ዝቕጽል ብኻልእ ቪድዮ ክሳብ ዝንረኸብ ብሩኽ ቀነ